እዙ ድምፂ ራድዮ ኤረና እዩ። ዕለታዊ ዜና ኔፕሰን ሪሶርስስ ብሰለስተ ኤርትራውያን ንዝቐረበሉ ክሲ ኣብ ቤት ፍርዲ ከይረኣይ ንዘቕረቦ ጠለብ ብቤት ፍርዲ ካናዳ ተነጺጎ። ሓልዮት ንሰብኣዊ መሰላት ኤርትራ ብዘውፅኦ መግለጺ ኔፕሰን ምስ መንግስቲ ኤርትራ ብምሽራኽ ኣብ ፕሮጀክት ቢሻ ዘካይዶ ዘሎ ዕደናዊ ንጥፈታት ብግዱድ ዕስክርና ምስ ዘበናዊ ባርነት ዝተኣሳሰር ኣተሓዛ ንኣባላት ሃገራዊ ኣገልግሎት ከሸቅል ከም ዝጸንሐ ድሕሪ ምጥቃስ ነቲ ብሰለስተ ኤርትራውያን ዝቐረበሉ ክሲ ደው ከብል ከም ዝሃቀነ ሓቢሩ። እንተኾነ ቤት ፍርዲ ካናዳ ብዝወዓሎ መጋባእያ እቲ ጉዳይ ብቐጥታ ምስ ግዱድ ዕስክርናን ክሳብ ባርነት ዝኸይድ ከቢድ ምግሃዝ ሰብኣዊ መሰላትን ስለ ዝትንክፍ ሰፊሕ መርትዖታት ተኣኪብሉ ግቡእ ፍርዳዊ መስርሕ ክካየደሉ ወሲኑ። ሓልዮት ንሰብኣዊ መሰላት ኣብ መግለጺኡ ቤት ፍርዲ ካናዳ እቲ ጉዳይ ክረኣይ ምውሳኑ ነቲ ኔፕሰን ክፈጥሮ ዝጸንሐ ዕንቅፋታት ዘፍሽል ጥራይ ዘይኮነ ንካልኦት ምስ መንግስቲ ኤርትራ ተሻሪኾም ናጻ ጉልበት መንስያት ሃገራዊ ኣገልግሎት ዝምዝምዙ ዘለዉ ዓብዪ መጠንቀቕታ ምዃኑ ዘኻኺሩ። ኣብ ኤርትራ ዝካየድ ዕደናዊ ንጥፈታት ናጻ ጉልበት መንስያት ይምዝምዝ ጥራይ ዘይኮነ ሰራሕተኛታት ንህይወቶም ማስጋኢ ኣብ ዝኾነ ናይ ስራሕ ቦታ ብዘይ መድሕን ምውፋሩ ዘይብቑዕ ሕክምናዊ ኣገልግሎትን ሕፅረታት ማይን መግብን ወዘተ ዝኣመሰሉ ክስታት ብተደጋጋሚ ክቐርቡ ከም ዝጸንሑ ዝፍለጥ እዩ። ኔፕሰን ሪሶርስስ ነቲ ተፈጺሙ ዝበሃል ዘሎ ገበን ኣፍልጦ ከም ዘይብሉ ተፈጺሙ እንተኾይኑ ኸዓ ሰራሕተኛታት ዝቕርብ መንግስቲ ኤርትራ ስለ ዝኾነ እቲ መስርሕ ፍርዲ ኣብ ኤርትራ ክረኣዮ ክሓትት ጸኒሑ። እንተኾነ ቤት ፍርዲ ካናዳ ነዚ ኩሉ ብምንጻግ እቲ መስርሕ ኣብ ካናዳ ክጅመር ወሲኑ ኣሎ። ቢጫ ማልያ ለቢሱ ንኽብሩ ኣብ ምክልኻል ዝርከብ ኤርትራዊ ናትናኤል ተስፋጽዮን ትማሊ ቅዳም ድሕሪ ቀትሪ ኣብ ዝተገብረ ናይ 4.5 ኪሎ ሜትር ርሕቀት ዝነበሮ ናይ ክሮኖሜትር ውድድር ብቐረባ ንዝወዳደሮ ዘሎ ሩዋንዳዊ ሞይሰ ሙጊሻ 22 ካሊኢታት ከሲቡሉ። ናትናኤል ንውድድሩ ብ6 ደቂቕን 59 ካሊኢታትን መበል 21 ደረጃ ሒዙ ብምዝዛም ምስኡ ንዝቐነያ 3 ማልያታት ከውሒስ እንከሎ ሞይሰ ሙጊሻ ድማ ካብኡ 22 ካሊኢታት ብምድሓሩ ኣብ መንጎኦም ዝነበረ ፍልልይ ናብ 1 ደቂቕን 30 ካሊኢታትን በሪኹ። ኣብዚ ኮሎምቢያዊ ዮናታን ሬስትሬፖ ብ6 ደቂቕን 32 ካሊኢታትን ራብዓይ ናይ መድረኽ ዓወት ዘመዝገበሉ ውድድር ኤርትራዊ ተቐዳዳማይ ፈረንሳዊት ክለብ ኒፖ ዴልኮ ቢንያም ግርማይ 2 ካሊኢታት ተፈንቲቱ ካልኣይ ደረጃ ሒዙ። ሎሚ ሰንበት ኣብ ውሽጢ ከተማ ኪጋሊ ዝሰላሰል ሻምናይን መዛዘምን መድረኽ ዙር ሩዋንዳ 89.3 ኪሎ ሜትር ዝሽፍን ክኸውን እንከሎ ካብ ብዙሓት ጋንታታት ሓያሎ መጥቃዕትታት ክፍነወላ ምዃኑ ብኣግኡ ተገሚቱ ዘሎ ሃገራዊት ጋንታ ኤርትራ ብመገዲ ናትናኤልን ዳዊት የማነን ሒዛተን ንዘላ 4 ማልያታት ንምዕቃብ ጥንቃቐ ዝመልኦ ፀወታ ከተካይድ ክሓታዮ። እዚ መዛዘም ውድድር ብርሕቀት ሓፂር እኳ እንተመሰለ 4 ናይ 1 ደረጃን 2 ናይ ሆርስ ካቴጎርን ዓቐባት ዘጠቓለለ ብምዃኑ ኣዝዩ በዳሂ ቅድድም ክኸውን እዩ። ኣብ መወዳእታ ድማ ክቡራት ሰማዕትና ትማሊ 29 ለካቲት ኣብ 4 ዓመት ሓንሳብ እትመጽእ ፍልይቲ ዕለት ኮይና ሓሊፋ። ወርሒ ለካቲት ኣብ 28 መዓልትታት ክትውድእ እንከላ ኣብ ነፍሲ ወከፍ 4 ዓመት ግና ሓንቲ መዓልቲ ትውስኽ እያ። ኣብዚ ዕለት ዝውለዱ መብዛሕትኡ ግዜ ዕለተ ልደቶም 28 ለካቲት ወይ ባሕቲ መጋቢት ከብዕሉ እዮም ዝግደዱ። በዚ ምኽንያት 29 ለካቲት ዝተወልዱ ብፍሉይ እንቋዕ ናብ ሓቀኛ ዕለት ልደትኩም ኣብፀሓኩም ዝበሃልሉ ኣጋጣሚ ነይሩ። ወርሒ ለካቲት ኣብ ነፍሲ ወከፍ 4 ዓመት ሓንቲ መዓልቲ ትውስኸሉ ምኽንያት ክዝርዝር እንከሎ 1 ዓመት መሬት ኣብ ዙርያ ፀሓይ ዜራ ሙሉእ ዑደት ክትገብር ዝወስደላ ግዜ እዩ። 1 ዓመት ድማ 365 መዓልትታት ዝሓቖፈት እያ። እንተኾነ መሬት ኣብ ዙርያ ፀሓይ ሙሉእ ዑደት ክትገብር 365 መዓልትታት 6 ሰዓታት 48 ደቂቕን 45 ካሊኢትን ይወስደላ። ስለዚ እምበኣር ሓንቲ ዓመት 365 መዓልትታት ጥራይ ዘይኮነት 365 መዓልትታትን ረብዒ መዓልትን እያ ማለት እዩ። ን3 ዓመታት ዝተኣኻኸበ ረርብዒ መዓልትታት ኣብ 4ይቲ ዓመት ናብ ሙሉእ መዓልቲ ስለ ዝድመር ድማ ኣብ ነፍሲ ወከፍ 4 ዓመት ኣብ ወርሒ ለካቲት ሓንቲ መዓልቲ ትውሰኻ ማለት እዩ። እዛ ሓንቲ መዓልቲ እንተዘይወሲኻ ኣብ 100 ዓመት ን24 መዓልትታት ሕፅረት ወይ ዋሕዲ መጋጠመ። እዚ ድማ ናይ ወቕትን ወርሕን ኣቆጻጽራ ምዝንባዕ ፈጠረ። ነዚ ምትዕረያ ድማ ለካቲት 29 ተወሲኻ። እዚ ኣብ ግሪጎርያን ዓውደ ዋርሕ ክኸውን እንከሎ ኣብ ናይ ግዕዝ ወይ ኮፕቲክ ዓውደ ዋርሕ ድማ
ኣብ 4 ዓመት ኣብ ጳጉሜን ሓንቲ መዓልቲ ትውሰኽ እያ። ኣብ ርእሲ እዚ ሓንቲ መዓልቲ 24 ሰዓታት ዘይኮነ 23 ሰዓታትን 56 ደቂቕን 4 ካሊእትን ምዃና እውን ክኢላታት ስነ ኮስሞስ የረድኡ። ክብራት ሰማዕትና ዜና ኣብዚ ተፈጺሙሎ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።